እቲ ማንቸስተር ዩናይትድ በአጎም አበ ሚድፊልድ ወይ ማእኸል ሜዳ ፈጢሮም ዘለው ጥምረት ናይ ዓመት ዝዓበየ ሚዛን ፕሪሚየር ሊግ ዝወስድ ይመስል አበ መላእ ሜዳ ክጎይ ዝኽእል ጽቡቕ ሓይሊ ዘለዎ ሰብ የድልዮም ነይሩ። በሌባ ድማ ነቲ ረቑሓታት ብዝግባእ ዘማልእ እዩ። ብሓቂ ምስቲ ጽቡቕ አሰልጣኒ ማይክል ካሪክ ዩናይትድ ታሪክ ክሰርሕሉ ዝተዳለዉ እዮም ዝመስሉ። ማንቸስተር ዩናይትድ ነቲ ጋንታ ንድሕሪት ክስሕቦ ዝጸንሐ እንኮ ቦታ አበ መወዳእታ መሊኦም ኣለዉ። ኩሉ ደጋፊ ዩናይትድ እዚ ናይ በሌባ ቅኑዕ ፌርማዩ ኢሉ ከም ዝኣምን እዩ ዝግለጽ ዘሎ። ምክንያቱ በሌባ እቶም ካልኦት ናይ ማእኸል ሜዳ ዝጻወቱ ዘየማልእዎም ነጥብታት ኩሎም ዘማልእ ስለ ዝኾነ ብዛዕባ ሚዛን ሓፈሻዊ ጽሬትን ብዝምልከት ንሱ ኣብዚ ሕጂ ዘሎ ናይ ማእኸል ሜዳ ኣሰራርሓ ዝጎደለ ኩሉ ረቑሒታት የማልእ። ኣብዚ ልቢ ኢልኩም ተድምጹን ይደሊ። እዚ ንዓይ ብኸመይ እቲ ብሉጽ ፈራሚ ከም ዝኾነ ከርእየኩም እየ። ካርሎስ በሌባ ሓደ ካልእ ተኣምራዊ ተጫዋታይ ማእኸል ሜዳ ጥራይ ኣይኮነን። እንድሕር ደኣ ኣብቲ ኒዮሪ ቴልማንስ፣ አንድሬ ሳንቶስን ብሩኖ ፈርናንዴዝን ዘጠቃልል ማእኸል ሜዳ ወሲኽካዮ ካብ ማንም ጋንታ ብላዕሊ ብልጫ ወሲድካ ትጫወት ኣለኻ ማለት እዩ። ማይክል ካሪክ ሙሉእ ብሙሉእ እንተፈለየ ነገር ይረክበሎ ማለት እዩ። እሱ እውን መማረፅታት ምስ ፋሕሙ ከኣል እዩ። እዚዩ እቲ ኣነ ዝዛረበሉ ዘለኹ። ቴልማንስን ናይቲ ጾታ ፍጥነት ክቆጻጸሮ ይኽእል። ሳንቶስ ኩዕሶ ናብ ቅድሚት ክደፍእን ናብ ክፍቲ ቦታታት ክኣቱን ይኽእል። ብሩኖ ድማ ናብ ሽቶ ዝቐረበ ቦታ ክጸንሕ ይኽእል እዩ። ኣብቲ ዝሓለፈ ኣብ ፕሪምየር ሊግ ናይ 21 ኣሲስት ሪከርድ ብዘመዝገበሉ ቦታ ዝበለጸ ነጻነት ረኺቡ ይጻወተሎ ማለት እዩ። በሌባ ድማ መሊሱ ዝተፈለየ ነገር የጣይሽ። እቲ ሓይሊ፣ እቲ ናይ ምምላስ ፍጥነት፣ እቲ ኩዕሶ ተቆጻጺሩ ናብ ቅድሚት ናይ ምሕላፍ ብቕዓትን ንብሩኖ፣ ንኮቢ፣ ንዩሪ፣ ንአንድሬስ ሳንቶስን መሰረት ወይ ምቹ ባይታ ክኾኖም ዝኽእል ሰብ ረኺቦም ኣለዉ ማለት እዩ። ዝተፈላለዩ ተጫወቲ ዝተፈላለዩ ባህሪ ዘለዎም ዝተፈላለዩ መፍትሕታት ዝሓዙ። በዚ ምክንያት እዚ ድማ ለውጢ ካብ ናይ ማንቸስተር ዩናይትድ ማእኸል ሜዳ ንላዕሊ ዝኾነሉ። ምክንያቱ ካሪክ ንብሩኖ ፈርናንዴዝ ካብ ድሕሪት ኮይኑ ኩሉ ነገር ክፈትሕ ካብ ምሕታት ምስ ኣቋረፀን ኣብ ናይ መጥቃዕቲ ቦታታት ነፃነት ምሳቦን እንታይ ክኸውን ከም ዝኽእል ብኣግኡ ኣርዩና እዩ። እወ ብሩኖ አንደበታዊ ብሉጻት ፍጻመታት ክፈጥር ይኽእል እዩ። ትፈልጡ ኢኹም ንሱ ብሩህ እዩ። እታ ሒደት ነፃነት ክትስምዖ እያ ኢለ ድማ ይሓስብ። ዘለዎ ክእለታት ባህርያትን ብዝበለጸ ኸሪኤና እዩ ንሱ ጸወታ ፈጣሪ ስለ ዝኾነ። ስለዚ ኣብቶም ቁኑዓት ቦታታት ኮይኑ ደኣ እንታይ ክፈጥር ይኽእል ክንሪኦ ኢና። ዩናይትድ ድማ ኣብ ትሕቲኡ ነቲ ማእኸል ሜዳ ይሃንጽዎ ኣለዉ። እዞም ብሉጻት ክእለታት እንተገጣጢምዎም ማንቸስተር ዩናይትድ ጽሬት ጥራይ ኣይኮነን ክውስኽሉ። ኣብ መወዳእታ ነታ ንመላእ ጋንታ ናብ ዝተፈለየ ደረጃ ክተሰጋግር ትኽእል ባይታ ወይ መሰረት ሃኒጾማ ክኾኑ ይኽእል እዮም። እዚ ነገር እዚ ስለምንታይ ኣገዳሲ ከም ዝኾነ ንምርዳእ ናብ ናይ ካሪክ ሓላፍነት ምስ ተረከበ ዝቐየሮም ነገራት ምልስ ኢልና ክንርኢ። ቅድሚኡ ግና እቲ ኩሉ ግዜ ሓጎስ ዝፈጥረልና ነገር ከዘኻኽረኩም ንሱ እውን ኩልኹም ቻናልና ሳብስክራይብ ምግባር ነዛ ቪድዮ ድማ ላይክ ምግባርን እዩ። ናብቲ ዛንታ ንመለስ። ሓደ ካብቲ ብሉጽ ውሳነታት ካብ ዝኾነ ነገር ብላዕሊ ቀሊል ዝነበረን ንብሩኖ ፈርናንዴዝ ናብ ቅድሚት ገጹ ምስጋር እዩ። ኣብ ኣሰልጣኒ ሮቢን ኣሞሪም ብሩኖ ብዙሕ ግዜ ኣብ ዝተሓተ ቦታ ወይ እውን ማእኸል ሜዳ ክጻወት ኣሕሊፍዎ ነይሩ። ካሪክ ግና ንኡ ከም ቁጽሪ 10 ወይ ተጻዋታይ መስመር ወይ መጥቃዕ ገይሩ መሊስዎ። ነቲ ናይ ምክልኻል ሓላፍነት ድማ ኣጉዲልዎ። ነቲ ዕዮዚ ናብቶም ኣብ ድሕሪኡ ዘለው ተጻወቲ ማእኸል ሜዳ ሓዲግሎም። እቲ ውፅኢት ድማ ዘደንቕ ነይሩ። ብሩኖ ናይ 2025-2026 ውድድር ብ21 ናይ ፕሪምየር ሊግ ኣሲስት ወይ ሓገዝ ብምግባር ብምዝዛም ነቲ ኣቐዲሙ ብቴሪ ኦነርን ብኬቨን ድብሬነን ተታሒዙ ዝነበረ ናይ ሓደ ዓመት ውድድር ታሪኻዊ ሪከርድ እውን ሰይርዎ እዩ። ብሩኖ ነቲ ሪከርድ ሰቢርዎ ኣሎ። ናይ ኩሉ ግዜ ናይ ኣሲስት ሪከርድ ናይ ብሕቱ ገይርዎ ኣሎ። ንኡን ንማንቸስተር ዩናይትድ ኣዝዩ ዝበለጸ ምዕራፍ ብተወሳኺ ናይቲ ውድድር ዓመት ብሉጽ ተጻዋታይ ፕሪምየር ሊግ ተባሂሉ ምምራጽ እውን ንዝክሮ ኢና። እዚ ድማ ሓደ ኣገዳሲ ነገር የርእየና። ዩናይትድ እቲ ጸወታ ፈጣሪ ኣለዎም ማለት እዩ። እቲ ጸገም ካልእ ብሩኖ ምድላይ ዘይኮነስ እቲ ጸገም ንብሩኖ ከም ብሩኖ ኮይኑ ክቐጽል ነፃነት ሂብካ ናይ ማእኸል ሜዳ ምህናጽ ምኽኣል ማለት እዩ። ኣብዚ እምበር እዚ ክረምታዊ መስርሕ ትርጉም ክህብ ዝጅምር ፈለማ ናይ አንድሬ ሳንቶስ ምምጻእ ነበረ። ንሱ ንማንቸስተር ዩናይትድ ኣብ ዓለም እታ ዝዓበየትን ብልጽትን ክለብ እያ። ኣብዚ ምህላዊ ድማ ኣዝየ ሕጉሰኒ ኢሉ ነይሩ። ማንቸስተር ዩናይትድ እቲ ብራዚላዊ ተጻዋታይ ካብ ቸልሲ ኣብ ወርሒ ሐምለ ብወግዒ ኣፈሪማቶላ። ሳንቶስ ድማ ካልእ ተኣምራዊ ንኡስ ተጻዋታይ ማእኸል ሜዳ ጥራይ ኣይኮነን። ናይ ዩናይትድ ናይ ተጻወቲ መግለጺ ከም ዘመልክቶ ኣብ 2025-2026 ፕሪምየር ሊግ ካብ ዘለው ትሕቲ 22 ዓመት ዝዕድሚኦም ተጻወቲ ማእኸል ሜዳ ሳንቶስ ዝለዓለ ናይ ኩዕሶ ምሕላፍ ፍጹምነት ወይ ፓስ ኮምፕሊሽን ኣርእዩ።
ኣብ 9 ደቂቃ ዝለዓለ ናይ ኩዕሶ ናብ ቅድሚት ናይ ምስጋር ወይ ፕሮግረሲቭ ፓስስ ሪከርድ እውን ኣለዎ። ካብኡ ኣቐዲሙ ኣብ ዝነበረ ውድድር ዓመት ንስታርስበርግ ክጻወት ከሎ 11 ሽቶታት ኣመዝጊቡ 5 ኣሲስት እውን ገይሩ እዩ። እዚ ውህደት እዚ ኣገዳሲ እዩ። ሳንቶስ ንዩናይትድ ኩዕሶ ተቆጻጺሮም ክጻወቱ ክሕግዞም ይኽእል እዩ። እንተኾነ ግና ሙሉእ ጸወታ ኣብ ቅድሚ ናይ ድሕሪት ተጻወቲ ወይ ሰንተር ባክስ ደው ኢሉ ክሕልፎ ዝደሊ ዓይነት ተጻወታ ኣይኮነን። ክንቀሳቐስ ይደሊ፣ ኩዕሶ ናብ ቅድሚት ክደፍእ ይኽእል፣ ከምኡ'ውን ናብ ዝለዓለ ቦታታት ሜዳ ኣትዩ ክጻወት ዘለዎ ብቕዓት ኣርዩና እዩ። ዩሪ ቴሌማንስ ዝመጸ ንኣስቶን ቪላ ናይ ዩሮፓ ሊግ ክስዕሩ ድሕሪ ምሕጋዙ ኣብ ወርሒ ሓምለ ብኦፊሻል መንገዲ ናይ ዩናይትድ ተጻዋታይ ኮይኑ ፈሪሙ ኣሎ። ኣብ 29 ዓመቱ ካብ ሳንቶስ ሙሉእ ብሙሉእ ተፈለየ ነገር የበርክት። ልምዲ፣ ህድኣትን ናይ ርሕቐትን ቀረባን ናይ ምሕላፍ ክእለቱን ከምኡ'ውን እቲ ጸወታ ብህድኣት ክካየድ ከሎ ዩናይትድ ብመጥቃዕቲ ጥራይ ዘይኮነስ ኩዕሶ ተቆጻጺሮም ክጻወቱ ኣብ ዝደለየሉ እዋን እውን ኩዕሶ ተቐባቢሉ ክጻወት ዝኽእል ተጻዋታይ እዩ። እቲ ኣገዳሲ ፍልልይ ድማ እዚ ይመስለኒ ዩናይትድ ተመሳሰልቲ ዝኾኑ ተጻወትቲ ማእኸል ሜዳ ኣይኮነትን ትእክብ ዘላ። ዝተፈላለየ ኣጻዋውታ ዘለዎም ዝተፈላለየ መፍትሕታት እዮም ዝሃንጹ ዘለው። ተዓጽዩ ኣብ ዝምክት ጋንታ ትዕግስትን ጽቡቕ ናይ ኩዕሶ ምሕላፍን የድልዮም ይኸውን። ብሓይሊ መንገዲ ጸቒጦም ኣብ ዝጻወቱ ጋንታታት ድማ ኣብ ትሕቲ ጸቕጢ ኮይኖም ኩዕሶ ተቐባቢሎም ዘመሓላልፉ ተጻወትቲ የድልይዎም። ብቕልጡፍ መጥቃዕቲ ወይ ትራንዚሽን ኣብ ዝገብራ ሓያላት መጋጥምቶም ድማ ናይ ኣካል ወይ ጉልበት ምክልኻል የድልዮም። እቲ ጸወታ ሕውስውስ ክብል ከሎ ድማ ካብቲ ሕውስውስ ኣድሒኖም ክወጽኡ ዝኽእሉ ተጻወትቲ የድልይዎም። ኣብዚ እምበር በሌባ ነቲ ስእሊ ዝቕይሮ። ካርሎስ በሌባ ዝተፈለየ እዩ። ካብቶም ናይ ዩናይትድ ኣቐዲሞም ዘለዉ ኩሎም ተጻወትቲ ማእኸል ሜዳ ዝበለጸ እዩ ማለተይ ኣይኮነን፣ ግን ዝተፈለየ ብቕዓትን ባህርን ኣለዎ። እዚ ድማ እቲ ንዕኡ ኣገዳሲ ዝገብሮ ነገር እዩ። ኣብቲ ብሉጽ ዝነበረ ናይ 2024-2025 ውድድር ዓመቱ ኣብ ብራይተን ናይ ፕሪምየር ሊግ ትንተናታት ከም ዘርእዎ በሌባ ኣብ ዝተገበረሉ ግምገማ ካብ 20 ዝጀመረሎም ጸወታታት 36 ግዜ ኩዕሶ ኣቋሪጹ ወይ ኢንተርሴፕት ገይሩ እዩ። እዚ ድማ ካብኡ እንተወሓደ እቶም 15 ጸወታታት ብቐጥታ ዝጀመሩ ናይ ፕሪምየር ሊግ ተጻወትቲ ማእኸል ሜዳ ካልኣይ ደረጃ የትሕዞ። ብተወሳኺ ኣብ 9 ደቂቃ ኩዕሶ ብምምላስ ወይ ቦል ሪከቨርስ ድማ 4ይ ደረጃ ነይርዎ እዩ። እንተኾነ ግና እዞም ቁጽርታት እዚኦም ንማንቸስተር ዩናይትድ ብሓቂ እንታይ ማለት እዮም? ዩናይትድ ንብሩኖ ንኻልኦት ናይ ክንፊ ኣጥቃዕቶምን ኣብ ቅድሚ እቲ ኩዕሶ ኣሰሊፎም ኣለው ኢልካ ሕሰብሞ ኩዕሶ ተመንጺዕኻ ተቋረጸ። ድንገት ድማ እታ ተጻዋቲት ጋንታ ብቕልጡፍ መጥቃዕቲ ክተምጽእ ትኽእለሉ ቦታ ረኺባ ኣላ። ኣብዚ እዩ እቲ ኣብ ድሕሪ እቶም ኣጥቃዕቲ ዘሎ ተጻዋታይ ማእኸል ሜዳ ኣገዳሲ ዝኾነሉ። ነቲ ሓደጋ ክቃለስ፣ ቦታ ክሽፍን፣ ብኣካል ክገጥምን፣ ኩዕሶ ክምንዝዕ ወይ ኢንተርሴፕት ክገብር ዝኽእል ወይ ድማ ኩሉ ሰብ ክሳብ ዝምለስ ነቲ መጥቃዕቲ ከደናጉ ዝኽእል ሰብ የድሊ። እዚ ድማ ካርሎስ ቤሌባ ነዚ ክገብሮ ከም ዝኽእል ኣርዩና እዩ። እንተኾነ ግና እቲ ናቱ መግለጺ ዝበለጸ ኣገዳሲ ዝኾነሉ ኣብዚ እዩ። ኩዕሶ ጥራይ ኣይኮነን ዝምልስ፣ ነቲ ዝመለሶ ኩዕሶ መሊሱ ናብ መጥቃዕቲ ወይ ናብ ቅድሚት ክቕይሮ ኢና ንርኢ። በሌባ ንኩዕሶ ናይ ምክልኻል ሓይሊ ማእኸል ሜዳ ኩዕሶ ተቆጻጺሩ ናብ ቅድሚት ገጹ ናይ ምሕላፍ ቅልጣፈ ወይ ኣክሰለሬሽን ኣለዎ። ስለዚ ናይ ዩናይትድ ተጻወትቲ ጋንታ ጸቕጢ ክገበረሎም ከለው ኣብ ዩናይትድ ናይ ኩዕሶ መመሓላለፊ መስመር ምድላይ ኣየድልዮምን እዩ። ንሱ ባዕሉ እቲ ናይ መመለሲ መንገዲ ወይ መስመር ክኾኖም ስለ ዝኽእል ነቲ ቀዳማይ ተጻዋቲ ምስ ኣለለዮ እቲ ሙሉእ ስእሊ ይቕየር። ሓደ ተጻዋቲ ማእኸል ሜዳ ናብኡ ክመጽእ ኣሎ፣ ሓደ ተጻዋቲ ምክልኻል ናብ ቅድሚት ክስጉም ይግደድ። በቲ ኣቢልካ ድማ ይኽፈት። ብድንገት ድማ ብሩኖ ወይ ሓደ ካብቶም ናይ ዩናይትድ ኣጥቃዕቲ እቲ ምክልኻል ብግቡእ ኣብ ዝተደራጀወሉ እዋን ኩዕሶ ክቕበሉ ይኽእሉ እዮም። በሌባ ኣገዳሲ ዝኾነሉ ምኽንያት እምበር ነዚ እዩ። እንተኾነ ግና እዚ ማእኸል ሜዳ እዚ ብኡ ኣቢሉ ብኣውቶማቲክ ፍጹም እዩ ማለተይ ኣይኮነን። ብሉጻት ተጻወትቲ ምፍራም እቲ ቀሊል ክፍሊ ይመስለኒ። ነቲ ብቕዓቶምን ንሕድሕዶም ክመላላእ ምግባር ድማ እቲ ናይ ብሓቂ ብድሆ ዘልዮ ስራሕ እዩ። በሌባ ገና 22 ዓመቱ ጥራዩ እቲ ናይ ኣካል ብቕዓቱ ብሩህ ኣሎ። እንተኾነ ግና ኣብቲ ናይ ጸወታ ውሳነኡ ገና ክመሓየሹ ዘለዎም ነገራት ክህልው እዮም። መዓዝዩ ናብ ቅድሚት ክኸድ ዘለዎ፣ መዓዝዩ ኣብ በትኡ ክሕዝ ዘለዎ፣ መዓዝዩ ኩዕሶ ተቆጻጺሩ ክንቀሳቐስ ዘለዎ፣ መዓዝዩ እታ ቀላል ምሕላፍ ኩዕሶ ዝበለጸት ኣማራጺት ትኾነሉ ኣብ ሰሙናዊ ውድድራት ጸወታታት ክቆጻጸር ኣብ ዝጽበየካ ክለብ ክትጻወት ከለኻ ድማ እዞም ዝርዝራት እዚኦም ኣዝዮም ኣገደስቲ እዮም። ማይክል ካሪክ ስርሑ ዝኸውን እምበር እዚ ይመስለኒ። ሳንቶስ እውን 22 ዓመቱ እዩ፣ ኮይኑ ግና ኣብ ማዕበል ዝርከብ። ቴሌማንስ ልምዲ የምጽእ። እንተኾነ ግና ዩናይትድ ነቲ ናቱ ብቕዓት ምስቶም ዝነኣሱ ተጻወትቲ ማእኸል ሜዳ ከመይ ገይሮም ከም ዝተኣሳስርዎም ብልክዕ ክውስኑ ኣለዎም። ካብኡ ካሪክ ነቲ ካብ ኩሉ ዝዓበየ ጉዳይ ማለት እውን ነቲ ሚዛኑ ወይ ባላንስ ክቆጻጸር ኣለዎ ማለት እዩ። ምክንያቱ ብቴክኒክ ዝበሰሉ ተጻወትቲ ብሓደ ምእካብ ብኣውቶማቲክ ምቁጽጻር ወይ ኮንትሮል
ኣየምጽእን እዩ ሓደ ሰብ ገና ነቲ ማእኸል ክከላኸል ኣለዎ እቶም ናይ ጎኒ ተኸላኸልቲ ወይ ፉልባክስ ድማ ናብ ቅድሚት ክስጉሙ ከለዉ ሓደ ሰብ ስርዓት ሓሊፉ ክጸንሕ ኣለዎ ብሩኖ ሓደ ቦታ ገዲፍዎ ክወጽእ ከሎ ሓደ ሰብ ክረድኦ ክኽእል ኣለዎ ኩዕሶ ተምልጥ ከላ ድማ ሓደ ሰብ ናይቲ ሃንደበታዊ መጥቃዕቲ ወይ ካውንተር ኣታክ ክገትኦ ክኽእል ኣለዎ በሌባ ብጣዕሚ ኣገዳሲ ክኸውን ዝኽእለሉ ምክንያት እዚዩ ንሱ ንካሪክ ነቲ ኩዕሶ ናብ ቅድሚት ናይ ምስጋር ብቕዓትን ክዋስኦ ይኽእል እዩ ነዞም ጸገማት እዚኦም ዝፍትሕሉ ካልእ መንገዲ ድማ ክፈጥር ይኽእል እዩ ኣብዚ እምበር ናይ ዩናይትድ ማእኸል ሜዳ ናይ ተጻወትቲ ኣስማት ጥራይ ምእካብ ምዃኑ ተሪፉ ልክዕ ከም ሓደ ዝተደራጀወ ስርዓት ወይ ሲስተም ክረአ ዝጅምር ሳንቶስ ናብ ቅድሚት ምድፋእን ሓይልን የምጽእ ቴሌማንስ ልምድን ምቁጽጻርን ወይ ኮንትሮል የምጽእ በሌባ ናይ ኣካል ሓይሊ ኩዕሶ ናይ ምምላስ ብቕዓትን ኩዕሶ ተቆጻጺርካ ናብ ቅድሚት ናይ ምሕላፍ ክእለትን የበርክት ብሩኖ ካሊእ ናይ ቴክኒክ ኣማራጺ ይህብ ንሱ ካሊእ ናይ ቴክኒክ ኣማራጺ እውን ይህብ ካብኡ ብሩኖ ኣብቲ ካሪክ ኣቐዲሙ ዝበለጸ ሓያልን ኣስጋእን ምዃኑ ዘረጋገጸሉ ቦታ ማለት እውን ናብ ሽቶ ዝቀረበ ቦታ ክጸንሕ ይኽእል ዝሓለፈ ውድድር ዓመት ንማንቸስተር ዩናይትድ ንብሩኖ ፈርናንዴዝን ናይ ምፍጣር ነጻነት ምሳብዎ እንታይ ክኸውን ከም ዝኽእል ኣስተውዒሎም እዮም ኣብዚ ክረምቲ ድማ ነቲ ነጻነት እቲኣ ክቕጽለላ ዝኽእል ናይ ማእኸል ሜዳ ምህናጽ ጀሚሮም ኣለዉ እዚ ድማ እቲ ናይ ብሓቂ ዓብዪ ለውጢ ክኾን ይኽእል እዩ ምክንያቱ ንብዙሕ ዓመታት ዩናይትድ ክእለት ዘለዎም ተጻወትቲ ማእኸል ሜዳ ነይሮምዎም እዮም እቲ ኩሉ ግዜ ዘይነበሮም ግና እቲ ቁኑዕ ውህደቶም እዩ ሕጂ ካሪክ ኣማራጽታት ኣለዎ ዝተፈላለዩ ባህርያት ዘለዎም ተጻወትቲ ኣለዎ ዝተፈላለዩ ጾታታት ዝቆጻጸሩሉ ዝተፈላለዩ መንገድታት እውን ኣለዎም ነዚኦም ብግቡእ እንተተጠቒምናሎም ድማ ካርሎስ በሌባ ንናይ ማንቸስተር ዩናይትድ ማእኸል ሜዳ ጥራይ ኣይኮነን ዝያዳ ሓያል ዝገብሮ ንሱ ነቲ ኣብ ዙርዩ ዘሎ ኩሉ ነገር ከስልጥ ዝኽእል ናይ መወዳእታ ናይ ማእዝን እምኒ ክኸውን ይኽእል እዩ እቲ ኣዝዩ ክባር ህያብ ናትኩም ሳብስክራይብ ምግባር እዩ ቻናልና ሳብስክራይብ ምግባር ነዚ ቪድዮ ላይክ ምግባር ኣይትረስዑ ማንቼ ትድግፉ ሰባት ኣብ ኮመንት ሓሳብኩም ጻሓፉለይ ሰላም